ጆብላክ ሂድ ነው ዞማ ሳዊኖ ድሕሪ ክንደይ ዓመታት ምስ ጓሉ ተረኺቡሎ እንኳዕ ሓጎስካ እናበልና ንርከብ ኣለና። ኩሉ ሰብ ካብ ዝፈትዎ ተፈልዩ ዘሎ ካብ ውላዱ ከምኡውን ካብ ወለድና ተፈላልና ዘለና ኣኻኽቦ ይፍጠረልና ይፍጠረልኩ ኣሜን። እታ ጆን ብላክ ናይ ባሃቂ ኣብዚ ብፍላይ ብርጌርና ሓመዱ ቃልሲ ዓብ ዝተዋፅኦ ዝገብር ዘሎ ድሕሪ ክንደይ ዓመት ምስታ ዝፈትዋን ዘፍቅራን ውላዱ ተረኺብሉ ማለት እዩ። ንዓመታት ምስ ውልድካ ተፈላለኻ ፀኒሕካ እሞ ክትረኸብ ከለኻ እንዴ ማለት ከምዚ ገነ ዝኣታኻ ኮይኑ ስምዓካ ዓብ ነገር እዩ። ብሰንኪ እዚ ስርዓት እዚ ዘይተባተኸት ዘይተፈላለየት ስድራ ቤት ኣብ ኤርትራ የላ። ኣብ ኤርትራ ስድራ ቤታ ሓቂፋ ትሓድር እንተላ እንዳ ኢሳያስን እንዳ ጀነራላት እንዳ ኮነራላት እንጥራ እዩ። ህዝቢ ኤርትራ ምሉእ ስድራ ቤታት ብሰንኪ እዚ ነዚቢ ኤርትራ ዘጥፍእ ዘሎ ስርዓት ተበታቲኑ ይነብር ኣሎ ኣብ መላእ ዓለም ማለት እዩ። ሕሰብዎ ካብ ገዛኹም 6-7 ኣሕዋት እንተለውኹም ክንደይ ካብ ኣሕዋትኩም እዮም ኣብ ኤርትራ ዝነብሩ ዘለዉ? ኣም ሹር ካብ 7-6 ዝወፃኹም ከም ዘለኹም፣ ካብ 8-8 ኢኹም እንተተረፈ ከዓ 7 ኹም ወፂኹም ከም ዘለኹም። እቲ ሓደ ኣብ ኤርትራ ዘሎውን ኣብ ውትድርናን ኣብ ካልእን ኣብ ውሽጢ ሃገሩ እንዳሃለወ ስደት ገዛእ ሃገሩ ስደት ኮይናቶ ከም ዘላ ስድርኡ ክርኢ ደቁ ክናቢ ዘይክእለሉ ኣብ ባርነትን ኣብ ጅልነትን ኣብ ትሕቲ እዚ ስርዓት ብነፃ ኣገልግሎት ን20-30 ዓመት ይገልግሉ ከም ዘለዉ ልዕሊ እዚ ባርነት ልዕሊ እዚ ጊልነት ልዕሊ እዚ መግዛእቲ ብምን ተኣምር ክህሉ ይክእልን እዩ ማለት እዩ። ስለዚ እቶም ከም ጆን ብላክ ውላድኩም ዘይረኣየኩም ንኣኻትኩምን ምስ ውሉድኩምን ምስ ወላዲኹምን ክትተሓቃቀፉ ንምንየልኩም ንኩላትና ማለት እዩ። ጆን ብላክ ናይ ባሃቂ ምስ ውላዱ ተራኺብላ ዘሎ ዓባይ ዕለት መዓልቲ እያ እዚኣ ንዕኡ እሞ ኣብዚኣ ቪድዮ ናይ ተሓጓሱ እያ ንጓሉ ክረኽባ ከሎ ዝዛረበ ዝነበረ መግለፂ ሓጎሱ ንኣኸትኩም ሸር ክብለኩም ስለ ዝደለኹ እየ። ንኣይ ሸር ኢልዋ ግን ንኣኸትኩም ንኩላትኩም ፈተውተይ በዚ ኣጋጣሚ ደስ ይበልኩም ምሳይ ተሓጎሱ ክብል እዛ ንእሽተይ ቪድዮ ዘካፈለኒ ማለት እዩ። እንኳ ሓጎሰካ ኣክንደ ዓመት ትረሃበላ ደገፍተይ ፈተውተይ እንኳዕ ብዝብልሓና ቶም ንሕማቅ ትደልዩ ሕማቅ ትህንቆምካ ላቺ ጀርኩም ተሓሪኩም ኣዛ ዝሓዘና ሰዓሰብዋዛዕታውን ናይ ባሃቂ ጆን ብላክ እንኳዕ ሓጎሰካ ኮንግራቹሌሽን ገፅ ውላድካ እንኳዕ ረኣየካ። ከምዚ ኢልካ ምስ ውልድካ ክትራኸብ ውልድን ወላድን ተሓቃፎም ክትርኢ ከለካ ግደፍ ንኣኻሲ ነቲ ዝርኢ እውን ክንደይ ባህ ዘብል እሞ እንኳዕ ሓጎሰካ እግብአካ እዩ። ብሰንኪ ስርዓት እዚ ምስ ውልድካ ንዓመታት ካብ ሕቁፋ ተፈልያ ካብ ሕቁፈ ወላዲ እያ። ኢማጅን ውሉድ ምስ ወላዲ እዩ ክዓቢ ዝግብኦ። ወላዲ ማለት ንውላዱ ዩኒቨርሲቲ እዩ መምህር እዩ። እዚ ናትና ሕብረተሰብ ስጋብ ክንደይ ዓብ ጋብ ተፈጢሩሎ ምስ ውልድን ወላድን ብሃንሳብ ክዓቢሉ ዘይክእሉ ኣብ ንኡስ ዕድሚኦም ኣብ 20 ኣብ 10 ኣብ 7 ኣብ 8 ቆልዑ ህፃናት እዮም ናብ ስደት ዝኸዱ ዘሎ። ካብ ስድሮኦም ክረኽብዎ ዝኽእሉ ብዙሕ ነገር ትምህርቲ ሚስ ይገብሩ። ኣት ደ ሴም ታይም ኣብ ስደት ምስ ከዱ ከዓ ኣብ ኢትዮጵያ ድዩ ኣብ ሱዳን ኣብ ሊብያ ድዩ ኣብ ካልእ ከርተት ይብሉ እሞ ካብቲ ናይ ስድራ ቤታዊ ክረኽብዎ ዝኽእሉ ብዙሕ ትምህርቲ ጥራይ ዘይኮነ ኣካዳሚካል እውን ካብ ኩሉ ሚስ ይገብሩ። ኣብ ደገ ምስ መፁ ከዓ ናይ 6-7 ዓመት ጋብ ይፈጥር እሞ ትምህርቲ እውን ኣይቅፅሉን። ስለዚ እዚ ውሉድ እዚ ወለዶ እዚ ስጋዕ ክንደይ ዓብ ጋብ ተፈጢሩሎ መስለኩም? ብሰንኪ እንዳ ስርዓት ህግደፍ ናይ ባሃቂ ዘሕዝን እዩ። ዝኾነ እንታይ ይበሃል ኮይኑ ንጆን ሓውና ግን እንኳዕ ምስ ውላዱ ኣራኸቦ ኮንግራቹሌሽን ክብሎ ይደሊ በዚ ኣጋጣሚ ማለት እዩ።
Ne yapıyorsun? انكو حق سكا امين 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 اكن دعمه الرهب الله دقفتي فدوتي انكو عبد الحنا ثم حماق تدبين حماق تنقوم كا لا تشي جركم تحريكم جا جا هذا تعبنا لس عصب لا تعودي Thank you.